ከመይ ኣምሲኹም? ሕጂ ናይ ሰርቲፊኬት እንዕድለሉ ሰዓት ኣኺሉ ኣሎ። ከምቲ ኩሉ ዓመት ነቶም ተመባጽዕዎ ዝኸፈሉ ዝዕደል፣ ምስቲ ቅድም ተዋሂቡ ዝነበረ ኣጠቓሊልካ ድምር ድማ ኣብ መጨረሻ እንህቦ ማለት እዩ። ስለዚ ነፍሲ ወከፍ ሰብ እቲ ኣብዚ እተጸውዐ ዝምልከቶ ኣብዚ ብእዋኑ ክመጽእ ኣለዎ ማለት እዩ። ቁጽሪ 1፣ ህዝባዊ ግንባር ንዴሞክራስን ፍትሕን ንኡስ ጨንፈር 02፣ ሕጂ ዝሓዞ ሓደ፣ ኣቐዲሙ ዝነበረ 69፣ ብጠቕላላ 70 በጺሖም ኣለዉ። ማሕበረኮም ርያድን ከባቢኣን ሕጂ ዝተታሕዙ ክልተ፣ ኣቐዲሙ ዝነበረ 44፣ ጠቕላላ ቁጽሪ 46። ህዝባዊ ግንባር ንዴሞክራስን ፍትሕን ንኡስ ጨንፈር 01፣ ሕጂ ዝተኸፍለ ክልተ፣ ኣቐዲሙ ዝነበረ 24፣ ጠቕላላ ድምር 26። ኣይዋ። ኣህጉራዊ ቤት ትምህርቲ ኤርትራ ርያድ፣ ሕጂ ዝሓዝዎም 12፣ ኣቐዲሞም ዝነበሩ 10፣ ጠቕላላ 22። መንእሰያት ህግደፍ ሓድሽ ኣርባዕተ፣ ኣቐዲሙ ዝነበረ 11፣ ድምር 15። ኣባላት ኤምባሲ ኤርትራ ርያድ ሓድሽ ኣርባዕተ፣ ክልተ፣ ኣቐዲሞም ዝነበሩ 12፣ ድምር 14። ህግደፍ ባዶ ሰለስተ፣ ሓድሽ ክልተ፣ ሓደ፣ ኣቐዲሙ ዝነበረ 11፣ ድምር 12። ክብሮም ገብረእግዚኣብሄር ገብረሂወት፣ ሓድሽ ሓደ፣ ኣቐዲሙ ዝነበረ ሓሙሽተ፣ ድምር ሽዱሽተ። ኣማኑኤል ገብረሚካኤል ወልደስላሴ፣ ሓድሽ ሓደ፣ ኣቐዲሙ ዝነበረ 16፣ ጠቕላላ 17። ክብሮም ገብረእግዚኣብሄር ገብረሂወት፣ ሓድሽ ሓደ፣ ዝነበረ ሓሙሽተ፣ ድምር ሽዱሽተ። ንጉሰ ተስፋልደት ገረድ፣ ሓድሽ ክልተ፣ ኣቐዲሙ ዝነበረ ኣርባዕተ፣ ድምር ሽዱሽተ። ኤርትራ ዮሴፍ ካሕሳይ፣ ሓድሽ ሓደ፣ ኣቐዲሙ ዝነበረ ኣርባዕተ፣ ድምር ሓሙሽተ። ሳሙኤል በያን የማነ፣ ሓድሽ ሓደ፣ ኣቐዲሙ ዝነበረ ሰለስተ፣ ድምር ኣርባዕተ። ለምለም ገብረእግዚኣብሄር ዘርአ፣ ሓድሽ ሓደ፣ ኣቐዲሙ ዝነበረ ክልተ፣ ድምር ሰለስተ። ሉላ ንጉሴ በየነ፣ ሓድሽ ሓደ፣ ኣቐዲሙ ዝነበረ ክልተ፣ ድምር ሰለስተ። ወልደስላሴ ገብረመድህን ተስፋዝጊ፣ ሓድሽ ሓደ፣ ኣቐዲሙ ዝነበረ ሓደ፣ ድምር ክልተ። መኣዛ ኣብርሃም ዘርኡ፣ ሓድሽ ሓደ፣ ኣቐዲሙ ዝነበረ ሓደ፣ ድምር ክልተ። ኣልማዝ ሕድሩ ገብረመድህን፣ ሓድሽ ሓደ፣ ኣቐዲሙ ዝነበረ ሓደ፣ ድምር ክልተ። ወይኒ ኣብርሃ ሰቋር፣ ሓድሽ ሓደ፣ ኣቐዲሙ ዝነበረ ሓደ፣ ድምር ክልተ። ዜናዊ መንግስት ሰመረ 2 ድምር 2። ንግስቲ ትእዛዝ ሳህለ ሓድሽ 1 ዝነበረ 1 ድምር 2። ሃብተማርያም ኤፍሬም ኣርኣያ ሓድሽ 1 ዝነበረ 1 ድምር 2። ንግስቲ ትእዛዝ ሳህለ ሓድሽ 1 ዝነበረ 1 ድምር 2። ኤፍሬም ኣርኣያ ሓድሽ 1 ዝነበረ 1 ድምር 2። ቅድስቲ ሃብተጽዮን ተኽለ ሓድሽ 1 ዝነበረ 1 ድምር 2። ደሃብ ሞጎስ ገብረመስቀል ሓደ ስድራ። ዛይድ ኣተሽም ኣባይ ሓደ ስድራ። ኣንቲ ስማ ክጥቀስ ዘይደለየት ዜጋ ሓደ ስድራ። ሳቤላ ምሕረተኣብ ካሕሳይ ካሕሱ ሓደ ስድራ። ኣልማዝ ሰሎሞን ኣብርሃ ሓደ ስድራ። ዓወት ክፍለ ስብሃቱ ሓደ ስድራ። በሪሁ መሓሪ ገብረማርያም ሓደ ስድራ። ወዘነት ኣብርሃ ገብሩ ሓደ ስድራ። ሕሪቲ ሃብተጽዮን ክፍለ ሓደ ስድራ። ተኽለ ስምረት ካሳ ሓደ ስድራ። ላዛ ምሕረተኣብ መንግስተኣብ ሓደ ስድራ። ዳዊት ጋፎ ኣውዓሎም ሓደ ስድራ። ስምረት ልኡል ገብረመስቀል ሓደ ስድራ። ንጽሃ ተስፋማርያም ሃብቱ ሓደ ስድራ። ህይወት ደብረጽዮን በርሀ ሓደ ስድራ። ክፍሊ ዜና ሓደ ስድራ። ሉላ ንጉሴ በየነ ሓደ ስድራ። ሓደ ስድራ ኣቐዲሙ ዝነበረ 2 ድምር 3። ሕራይ የቐንየልና ኩልኹም ተሳተፍትን ኣብዛ ምሸት እዚኣ ዝኣተኹሞ መብጽዓ ከፊልኩም ብምውዳእኩም ሰርቲፊኬት ዝወሰድኩምን። ስለዚ ኣብዛ 2025 ካብ 6/24 ክሳብ ሕጂ ተኸፊሉ ተወዲኡ ዘሎ ናይ ብስድራ ክረአ ከሎ ብደረጃ ውልቀ ሰባትን ውዳቤታትን 40 እዮም። እቶም ዝሓዝዎም ስድራ ከፊሎም ዝወድኡ ወይ ዝናበይዎም ከኣ 59። ኣቐዲሙ ተታሒዙ ዝነበረ 234፣ ብድምር 293 ስድራ ቤታት ኣብዛ ዓመት እዚ ንምጥዋር ተኸፊሉ ማለት እዩ። ክብረት ይሃብኩም፣ የቐንየልና። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ኢታትና በእንታጀ ወንተ ልቤ አስተግፍር። ኢታትና በእንታጀ ወንተ ልቤ አስተግፍር። ዲብ አልባብነ መስከባብ ኢኮን ስካብ መቃብር። ህቶም ምን አስተሽሀደው ሰላም ረክበ ለምድር። ታሪክ ሐድገው ክራሆም ፋርስ ዲማ መነብር። ፋርስ ዲማ። ሕራይ፣ ካብዚ ብምቕጻል ጨረታ ድርዒ ኣላትና። ንጨረታ ትወርድ ዓቢ መልእኽቲ ዘለዋ ስእሊ እያ። ነቲ መደብ ዝመርሑ ዘለዉ ኣሕዋትና ንዕኡ ዝያዳ ካልእ ከንብብ ኢለ ዘይኮንኩስ፣ ነቲ ተሰምዓኒ መልእኽቲ ምእንቲ ከንብብ እየ። ኣብቲ ኣፍ ደገ ተለጢፉ ከም ዘሎ ልዕሊ 1000 ቃል እብል እሞ፣ ኣነ ኸ እንታይ ኣንቢበ ምእንቲ ክነግረኩም እየ። ኣነ ነዛ ስእሊ እዚኣ ምስ ረኣኹዋ ክልተ ነገር እየ ዘኪረ። እቲ ሓደ ነቲ ዝረኣኹዎ ብቐጥታ ዝዛረብ መልእኽቲ፣ እቲ ካልእ ኸኣ እቲ ኣብ መንፈስ ዝስምዓካ ሓይሊ ዝህብ መልእኽቲ እዩ። ኣብዛ ስእሊ እዚኣ መጀመርያ እተራእየኒ ንዓይ እቶም ክልተ ስዉኣት እዮም። እቲ ዝቕበር ሓመድ ዝለብስ ዘሎን እቲ ወዲቑ ገና ሓመድ ዘይለበሰን። ነዛ ጥቕሲ እዚኣ ፈጻሚት ጉዳያት ምስ መረጸታ፣ ነታ ስእሊ ክርእያ ከለኹ፣ እታ ኣብ ነፍሲ ወከፍ ስድሪ ጀጋኑ እናቐበርካ ትቕጽል ትብል መልእኽቲ ኸኣ ኣብ ኣእምሮይ ክስምዓኒ ጀሚሩ። ኣብ መጀመርያ ቀቢሮም፣ ቁሩብ ምስ ከዱ ኸኣ ካልእ ኣብኡ ወዲቑ ብጻዮም እናጠመትዎ ከሎ እያ ትርኢ እዛ ስእሊ። እዚ እንታይ እዩ? እቲ ቅድሚኡ ዝነበረን ደሓር ዝወደቕዎን ዝተሰወእዎን ኣብ ነፍሲ ወከፍ ኩርናዕ መሬት ናይ ኤርትራ ከምዚ ዓይነት መልእኽቲ እትውክል ምዃና እያ እታ መልእኽቲ መጀመርያ። እታ ካልኣይቲ፣ እቶም ዝኸዱ ዘለዉ ተጋደልቲ እንድሕሪ ቀሪብካ ርኢኻዮም፣ ይኸዱ እዮም ዘለዉ። ንሕና ሓዘን፣ ፍቕሪ፣ ካልእ ስምዒታትን ካብ መንገድና ይዕንቅፈና እዩ። ንዓቶም ግን ደው ኣየበሎምን። ከም ህዝቢ ዝሓዝኑ፣ ከም ሰብ ዝሓዝኑ፣ ዝስምዖም፣ ዘፍቅሩ እያቶም። ግን ጠሚቶም ነቲ ወዲቑ ዘሎ ሓመድ ዘይለበሰ ብጻዮም፣ ኣብቲ መጨረሻ ዘሎ መሪሖም ዘለዉ እንተረኣኻዮም፣ ነቲ ሓፍ ዘይብል ጾር ተሰኪሙ ዘሎ ተጋዳላይ ነታ በትሪ ኣብ መሬት ተኺሉ ሓንሳብ ጥራሕ ጠሚትዎ። እግሩ እንድሕር ርኢኹሞ ግን ካብ ጉዕዞ ኣየቋረጸን። ካብቲ መጀመርያ ዘለዉ ብዘይካቶም ሓመድ ዘልብስዎ ዘለዉ ነቲ ስዉእ፣ እቶም ካልኦት ኩሎም ይኸዱ እዮም ዘለዉ። ሕጂ ነታ ጥቕሲ እንድሕሪ ምስዚኣ ኣዛሚድካያ፣ ኣብ ነፍሲ ወከፍ ኩርናዕ፣ ኣብ ነፍሲ ወከፍ ስድሪ ሰብ እናቐበርካ፣ ሰብ ዝኣክል ደፊንካ ከለኻ፣ ተስፋ ከይቆረጽካ ምቕጻል ትብል መልእኽቲ እየ ክርኢ ክኢለ። ብጠቕላላ ነዛ ስእሊ እዚኣ ክሪኣ ከለኹ፣ እታ ሳልሰይቲ መልእኽቲ፣ እዚኣቶም ገና እቲ ሕሰም ዘይበለሎ መልክዖም፣ ንእስነቶም፣ ወላ እኳ ጸሊሞምን ተበላሽዮምን እንተለዉ፣ ኣዝዮም ንኣሽቱ፣ ካብ 20 ክሳብ 28 ካብኡ ዘይሓልፉ መስለኒ ኣነ ክርእዮ ከለኹ። እዛ ስእሊ እዚኣ ክንደይ ዓመት ኮን ገይራ ትኸውን ኢለ እታ ሳልሰይቲ መልእኽቲ ተሰምዓትኒ እያ። 34 ናይ ናጽነት ኣጉዲልካ ብውሕዱ 6 ወይ 8 ወይ 9 ዓመት ገይራ ትኸውን ኢለ ገሚተ። ነቲ ድሕሪኡ ዝነበረ እሳት ተሳጊሮም እንተኾይኖም ኣብ ከመይ ኩነታት ኮን ይህልዉ ኢለ ኸዓ ሓሲበ ማለት እዩ። ዘይወደቑ እንተኾይኖም፣ ዘይዓረፉ እንተኾይኖም ኣብ ከመይ ኩነታት ኮን ይህልዉ? ሕጂ ሰማእቲ ክንብል ከለና እምበኣር፣ ነቲ ዕድሚኡ ዝሰውአ፣ ኣብ ከምዚ ዓይነት ዕድመ ንናጽነት ወፊሩ መስዋእቲ ዝኾነ እውን ዘጠቓልል ምዃኑ ክስምዓኒ ጀሚሩ ማለት እዩ። እዚኣቶም ኣብ ሓደ ውሱን ቦታ እዮም ተሳኢሎም ዘለዉ። ድሕሪ እዚ ግን ብዙሓት ካብኦም ካልኦት ብጾቶም ሓመድ ዘልበስዎም ከም ዘለዉ ፍሉጥ እዩ። ነጋሪ ተረኺቡ ኣትዮም እንተኾይኖም ከኣ ኣብ ኣጋ ሰብዓታት ኣቢሎም ተገማገመ ዕድመ ዘለዎም ነቲ ቀዳማይ ሕሰም ንእርጋኖም ዘቐልጠፎ ኣዝዮም ተጸጊሞም ምህላዎም ኣብ ምንባር ክርዳእ ክኢለ። እዚኣ እታ ቀዳመይቲ መልእኽቲ ተሰማዓትኒ እያ። እታ ካልኣይቲ መልእኽቲ ሰብሲ ሓዘን ይሕልኾ እዩ። እንፈትዎም ክኸዱና ከለዉ ተራ ህይወት ከምዚ ሕጂ ንሕና ዘለናዮ ሲብል 3 መዓልቲ ኮፍ ንብል፣ 10 መዓልቲ ኮፍ ንብል፣ 6 ወርሒ ንሓዝን፣ ዓመት ንሓዝን፣ ሓደ ሓደ ከኣ ስሕት ኢሉ ሞት እውን የስዕበሉ እዩ ነቲ ፈታዊኡ ዝሰኣነ። ከመይ ኢሎም እዮም ነዚ ነገር እዚ ዝጻወርዎ? ነዚ ኩሉ ሕሰም ከመይ ኢሎም እዮም ሓሊፎሞ ኢለ ክሓስብ ከለኹ፣ ሰለስተ ነገር እየ ዘኪረ፣ ፍቕሪ፣ ተስፋን እምነትን። ወዲ ሰብ ነቲ ዝረአ ኣካላቱ ዝስከመሉ መንፈሳዊ ሓይሊ ሰለስተ እዩ፣ ፍቕሪ፣ ተስፋ፣ እምነት። ነቲ ዝደልይዎ፣ ነቲ ዝወፈርዎን ስራሕ ብእምነት፣ ብፍቕሪ ዝወፈሩ፣ ክሳብ ሞት ዝጸንዑ ስለ ዝኾኑ፣ እቲ ምስኦም ዘሎ ሽግር፣ ጥሜት፣ ዓጸቦ፣ ቁሪ፣ ሕማቕ ኣነባብራ፣ ዋሕዲ ድቃስ፣ መውጋእትን ስንክልናን ምንም ነገር ክስምዖም ዘይከኣለ፣ ልቦም ዘፍቅር ስለ ዝኾነ ኢለ ሓሲበ። ኣብቲ ካልኣይ፣ እምነትን ተስፋን ነቲ ዘፍቀረ ናይ ሓንቲ ሳንቲም ክልተ ገጽ እዩ። ኣብ ምዕራፍ ክበጽሕ ምንም ነገር ኣይሽገርን እዩ። ንሕና ኣቐዲምና ንሰምዖ፣ ብግዜ ንእስነትና ንሰምዖ ዝነበርና ቃልስና መሪር ነዊሕ እዩ። ግን ከኣ ዓወትና ርግጽ እዩ። እዚኣቶም እዮም ጨሪሖሞ። ዝኣመነን ተስፋ ዝገበረን፣ ርግጸኛ እምነትን ርግጸኛ ተስፋን ኣብ ምዕራፍ ከም ዝበጽሕ ፍሉጥ ስለ ዝነበረ፣ ነቲ ሽዑ ከም ተራ ቃል ዝውሰድ ዝነበረ ቃል ኣብ ምዕራፍ ኣብጺሖሞ። 91 ነጻነት ዘምጽኡ እዚኣቶም እዮም። ምናልባት እቶም ነገርቲ ቁጽሮም ሒደት ክኸውን ይኽእል፣ ግን ፍቕሮም፣ ተስፋኦም፣ እምነቶም ሓያል ምንባሩ ተርኢ እዛ ስእሊ እዚኣ። ኣብ መጨረሻ መደምደምታ፣ ምናልባት ነዊሕ ግዜ ወሲደልኩም፣ ሓንቲ ነገር ከዘክረኩም፣ ንዓይ ዝመጸትኒ ሕቶ ከኣ ንዓኻትኩም ከኣ ክሓተኩም። ኣብዚ ጸልማት፣ ጸሓይ ከሎ ዘጸልምት ኩነታት ኮይኑ ተስፋ ዝረኣዮ፣ ጽባሕ ክወግሕ ኢሉ ዝኣምን ሰብ ስለምንታይ እዩ? ንነፍሲ ወከፍ ከኣ እዛ መልእኽቲ እዚኣ ክሕልፍ ከለኹ፣ ስለምንታይ፣ ስለምንታይ፣ ስለምንታይ ይብል። የቐንየለይ። الآن نكون مستعدين. اللي يستلم اللوحة دي معناه استلم التاريخ. مزاد على لوحة الشرف للشهداء. مزاد. المزاد ما تنافس مالي، هو تنافس شرفي. اللي ينال الشرف هنيئا له. هنيئا لمن ينال الشرف، شرف لوحة الكرامة والعز والشهداء. ወይዘሮ ዘውዲ ካሳ 1000 ሪያል ኢላ ኣላ። السيدة زودي كاسا، 1000 ريال. السيدة أبرهت كبدة، 2000 ريال. تنافس، تنافس، تنافس. ወይዘሮ ኣብርሀት ገብረ 2000 ሪያል ኢላ ኣላ። ሓዳስ ዑቕባዝጊ 2500 ኢላ ኣላ። أنا لما قلت التنافس، بالمناسبة، فيه غبار معناه جري. ولدو كتما، 5000 ريال للوحة الشرف. ሓዋ ሑሴን 5100 ሪያልን። السيدة حواء حسين، 5100 ريال. 5100 ريال للوحة الشرف، للوحة الكرامة، للوحة الشهيد. الكل منافس. ሉላ ንጉሰ 6000። ሉላ ንጉሰ 6000። ሉላ ንጉሰ 6000። ብስራት እስማዒል 8000 ሪያል። ብስራት እስማዒል 8000 ሪያል። التنافس مستمر. بسرات إسماعيل 8000 ريال. ወልዱ ከተማ 10,000። ترفع لك القبعة ولدو كتما، 10,000 ريال. ኣቶ ኪዳነ ኣብርሃ 10,500። السيد أبرهو كداني، 10,500 ريال. السيد ولدو كتما، 11,000. أنا ما قلت لكم في رقم جاي. ኣቶ ወልዱ ከተማ 11,000። ኣቶ ኪዳነ ኣብርሃ 12,000። السيد كدان أبرهة، 12,000 ريال. هذا تاريخنا يا أخ، هذا تاريخنا أختي، هذا مجدنا. هؤلاء سقطوا من أجلنا. هذه اللوحة وشاح شرف على الصدور وتاج وقار على الهامة. فلنساهم، فلنسابق، فلنسابق ولنتنافس، فلنتنافس. ኣቶ ወልዱ ከተማ ነዛ ዝዓበየት ቅርስን ነዛ ብዙሕ ትርጉም ዘለዋ ድርዕ ብ12,500 ወናኒኣ ኮይኑሎ። እንቋዕ ሓጎሰካ። الكل فايز، الكل فايز، كل منافس فايز، ومبروك وألف مبروك، وتستحق التبريكات السيد ولدو كتما، الرجل المنافس بشرف. رسى المزاد، رسى المزاد على السيد ولدو كتما. السيد ولدو كتما، رفعت راسنا فوق، مش انت وبس، لأنه ده تاريخنا، ده مجدنا. هنا نخفى، هنا التاريخ كله، وتستحق كل الشرف. شكرا السيد ولدو. ኣቶ ወልዱ ከተማ ነዛ ክብርቲ ድርዕ ንኽትርከባ ኣብ መድረኽ ንዕድመካ። السيد ولدو كتما، لاستلام لوحة الشرف. السيدة ويني قرزقهير القائم بالأعمال، فلتتفضل. السيد ولدو كتما يستحق التشريف. صفقة، صفقة، صفقة. ስድራ ቤት ኣቶ ወልዱ ከተማ እንኳዕ ዓወተኩም። ከምዚ ዝኣመሰለ ኣሐባኒ ታሪኽ፣ ታሪኽ ጥራሕ ዘይኮነ፣ ትሕዝትኡ ልዕሊ እቲ ዝረአ ንውሽጢ ዝዓሞቕ ኩሉ ነገር ዘርእየካ፣ 1,000 ከኣ ሎሚ ጀሚርኩም ኣለኹም፣ ልዕሊ 1,000 ትንበብ ስለ ዝኾነት ገና ከተንብቡ ክትከርሙ ኢኹም። እዚኣ መጺኣ ኣላ። ካልኣይቲ ንምንታይ ደኣ ክልተ ሓንቲ ዓይነት ኮይነን ከይትብሉ፣ ነቶም ብባህጊ ትወዳደሩ ዝጸናሕኩም ጥራሕ ኢድኩም ከይትኸዱ፣ ንኹሉ እኳ ክባጻሕ ተዘይከኣለ ሓደ ሰብ ክዕወት ኣሎ ስለ ዝበልና ኢና። እዛ ታሪኽ እዚኣ ኣብ ነፍሲ ወከፍ ስድራ ቤት ክትህሉ ደስ ምበለና። ግን ከኣ ባህግን ክውንነትን ሓደ ሓደ ግዜ ይሰማምዑን እዮም እሞ፣ ነቲ ትሕዝቶ ኣብ ግምት ኣእቲና ክልተ እኮ ይኣክል ኢልና ንሱ እውን እናደፈርና ኢና። ስለዚ እዚኣ ነቶም ክትዕወቱ እናደለኹም፣ ኣቶ ወልዱ ከተማን ስድራ ቤቱን ዝቐደምኹም፣ እዚኣ ኣዳሊናልኩም ኣለና። ወይዘሮ ምልእተ ፍስሃየ 500 ሪያል፣ ኤልሳ ዓንደ ሚካኤል 1,000 ሪያል ትብል ኣላ። ኤልሳ ዓንደ ሚካኤል 1,000 ريال للوحة التالية. ኤልሳ ዓንደ ሚካኤል 1,000 ريال. ወይዘሮ ትዕበ ሓጎስ 2,000 ሪያል። السيدة ትዕበ ሓጎስ 2,000 ريال. ወይዘሮ ዘውዲ ካሳ 2,500። السيدة ዘውዲ ካሳ 2,500 ريال للوحة التالية. استمرت وزادت ዘውዲ، وزادت ዘውዲ 500، أصبحت 3,000 ريال. ዘውዲ بالزيادة. ወይዘሮ ዘውዲ ካሳ 3,000 ሪያል። ብስራት እስማዒል 4,000 ريال. ብስራት እስማዒል 4,000 ሪያል ኣብጺሓታ ኣላ። ወይዘሮ ሉላ ንጉሰ 5,000 በጺሓ ኣላ። ወይዘሮ ሉና ንጉሰ 5,000 ሪያል ኣብጺሓታ ኣላ። يا لؤلؤة البحر الأحمر، 5,000. ما بعد اللؤلؤة من؟ أنت من؟ وسط، يمين، يسار. 5000 الأولى. البعدها. ሰለስተ ወሲዳታ ኣላ ሉላ። تستاهلي، تستحقي كل مبروك وألف مبروك لول، مبروك وألف مبروك. ሉና ንጉሰ ተዓዋቲት ናይዛ ድርዕ ኮይና ኣላ። السيدة لولا شرفينا هنا عشان تستلم لوحة الشرف. السيدة ويني جرزجهير القائم بالأعمال فلتتفضل لتكريم السيدة لولا وتقديم لوحة الشرف. ሕራይ እምበኣር ከመይ ኣምሲኹም? ጽማቕ ጸብጻብ መዓልቲ ሰማእታት 2025 ኣብ ሳንዱቕን ሽምዓን 5116.50 ሳንቲምን፣ እዘን ናይ ሕጂ ብዚኣ ዝተኣከባ ድማ 1759፣ ድምር 6875.50 ሳንቲምን፣ ብወፈያ ብጥረ ገንዘብ 4400፣ ብጨረታ ድማ ናይ ክልቲኡ 17,500፣ ዝተታሕዙ ስድራ ቤት ስውኣት 50፣ ጠቕላላ 166,775.50 ሳንቲምን። የቐንየልና። ዘለኣለማዊ ዝኽሪ ክብርን ንሰማእታትና። ዓወት ንሓፋሽ። وضع الزهور على النصب التذكاري للشهيد ووضع الريال على الصندوق. ዝኽሪ ሰማእታት ብኽብሪ ካብ ልብና እዩ ዝዛሪ፣ ካብ ልብና ወ ካብ ልቢ ዓሚቕ ዝሰረቱ ፍቕሪ፣ ፍቕሪ ዝሃቡና ዕምሪ ንዝክር እምበሪ። ሳልኦም እንዲና። كل شيء يهون من أجل الذين استسهلوا الموت واستسهلوا الصعاب. ንዕቤት ብናህሪ ንሰጉም ብስምሪ፣ ንሰጉም ብስምሪ ንሕድሮም። ኣብ ኢድና ሒዝናዮ ዘለና ፍየረ ዕምባባ እንዳቐመጥና ዓቕምና ዘፍቅዶ ሞባእ። وضع الزهور على النصب التذكاري، وضع الريال على الصندوق من أجل شهداؤنا. ዝኽሪ ጅግንነት፣ ዝኽሪ ትብዓት፣ ዝኽሪ ሓበን። ኣብ ኢድና ዘሎ ዕምበባ መጺና ብምቕማጥ፣ መባእ ሰማእቲ ኣብ ክልቲኡ ሳንዱቕ ብየማን ብጸጋም ኣብ ዘሎ ከነውድቕ መሊሰ ዘኻግር። ዋላ ኣብ ኢድኩም ፍየሪ ኣይሃልኹም፣ መጺኹም ክተውድቑ ከም ትኽእሉ መሊሰ የዘኻኽር። ዓቕምና ብዘፍቅዶ መባእ ሰማእቲ ኣብዚ እንሪኦ ዘለና ሳንዱቕ ንምቕማጥ። ኩላህና ሰማእታትና ንምዝካር ሓፍ ንበል። الكل قيام لذكرى الشهداء. استرح. استرح. المجد والخلود للشهداء الأبرار، النصر للجماهير.